سلام سلام فتواتن كبرانن أمد العالم تركو نيشان لي بيتسال كمي تخونو كل سلام اكزابير مسكن بوكاني سلامي نسخاتكم وين ببزلهم و سلامكم بزح ترفتو للي بعد تمرو تسفايا انكو عدما نوشان لي بسلام مزاقوم نايلو معنتي فيديو نازخوون كعا كم ذات ريوالهم واقا وركين تي حدش نقرنهو وسيخ دوك أنيسو نزل حابرنا كرينا يا بزي channel زي واقع ورقي يا أربية كندما سالستي أي أقرب مع حلتاوي أي أقرب اسكي أبزوش تسالست زي أنت عينة وسخ ويك الناش كيرنيو نزل ميازيا عسرتا ويكعا أبريل عسرتا تشعتا أي سخون زلو كعسرتا 4 كارات جميرو اسكاب 24 كارات زلو كرينا سنة زانحيت سنة مكتتال لايك شير سبسكرايب مقاردوما أي ترسعو دقع بيت واي معاري تماليسنا تراخيبنا لنا بمجمر أنريو بعد 14 كارات يكون بعد 14 كارات بناي أمريكا دولار بناي إثيوبيا بيراو بانكي زوج أواقع مالتيو بلهم عن 3 نحن تقران ورقي بتيسعة ندبي 15 دولار بشيات كله بناي إثيوبيا جنزب كعاني ب14 شحن حد 209 وعيلنيو انجدي مسناي بقرمت مالي زقربكوا فيديو كنا ورادرو خلنا وسخ عارئنا نيو مالتي لو معنتي قاتلنا نريو خعاني بعل 15 كارات يكون بعل 15 كارات بناي إثيوبيا بهراو بانكي زوهز أواقا نحن تقران ورقي مالتي بتيسعان شدشن نتبع 5 سنتيم دولار كشيات كلو بناء إثيوبيا جنزب كعا بعسرت 15 شحن كلتا ميتنيو كشيات وعيل زالو زي نايت ورقي ترى جنزب بتشايو تيرا بناء بهراو بانكي نايت ورق ترى جنزب بتشا مالتم زي إذا زرقراكم زالهم أبناي قلي بانك ندحر أبناي قلي سوقات ندحر آخركم بدعم وسخن ويو نياتم نايفات ناي كزخراي ناي سرحتنا ناي حد نجر نايتي ورق ديزاين كيروم نخسر حوا وسخن وي كحن تجرام مستزني هنا بيراو بانكي نير بعد 15 لينت أدلو ويو مالتيو بعد 15 كارات كعني نيتورك نزهنا تايز أكل برسنت نزه ورق أيو تايز أكل برسنت خا تقلع اللي يصرحون نحرق لكم بحمسة مالتم كاب 5 سكوا 51 برسنت ناي ورق نزهنا هو كاب 5 سكوا 4 برسنت دما كاري عينت معدنات كم نبرة برت حاويسهم يصرحوا مالتي دقع بيت وي معري قتيلنا نريخ عني بعل 16 كارات يكون 16 كارات بناي أمريكا دولار ب203 نتبي 0.3 سنتيم دولار كشيت كله بناي إثيوبيا نقد بانك بناي إثيوبيا جنزب كعا ب16 شحن كلتا 219 أرشنيو كشيت وعيل زلو أبريل 19 ويكعا ميازيا 10 مالتيو نيتوركي نزهنا انتاي زأكل برسنتي تلكم بعد 16 كاوسوسا اسكاوسوسان 1% توركي نزهيو 4.9% دما كالي عينة معدنات حاويسهم يسرحوا له خمن زينك بتشابز حين برت حاويسها يسرح مالتي تورك نزهنا جن اسكاوسوسان 1% يو زي بنايوش تعدي ورقي عقانيو بنايوش تخين دمو بدعمي لعل زولي بيانس كاوسوسان 5% يخونيو مالتي نايوش تعدي نشتن تحت زبال أيو كاتيلنا نريو بعل 17 كارات يكون بعل 17 كارات بناي أمريكا دولار
بعشر شوعة كارات بناي بهراو بانكي ያው ብሔራዊ ባንኪ ከም ዝኾነ ኩሉ ግዜ ዘቕርቦ ወርቂ ትፈልጥዎ ኢኹም ቄርካዩ ለኩም ብናይ ብሔራዊ ባንኪ ዝወፅእ ዋጋ ንሓንቲ ግራም ወርቂ ብናይ ኣሜሪካ ዶላር ይቅርታ ብ109.40 ሳንቲም ዶላር ክሸጦ ከሎ ብናይ ኢትዮጵያ ገንዘብ ከዓኒ ብ17,230 እዩ ክሸጦ ውዒሉ ዘሎ ሎማዓንትን እሽተን ወሰኽ ኣርኢናዮ በዓል 17 ካራት ከዓ ናይቲ ወርቂ ንጽህና እንታይ ዝኣክል ይተልኩምኒ 66.38 እስካብ 40 ዘሎ ናይቲ ወርቂ ንጽህና እዩ ማለት እዩ። እዚ ማለት ብጣዕሚ ቆንጆ እዩ። ልዕሊ ግማሽ ወርቂ ንጹህ ተሓዊሱ ወይ ዝስራሕ 17 ካራት እንግዲህ ከ17 ካራት ቀፂልና ንሪኦ ከዓኒ ብጣዕሚ ተፈታዊ ዝኾነ በአፍሪካ ደረጃ ዘይኮነ ኣብ ብፍላይ ድማ ኣብ ውጪ ሃገራት ብጣዕሚ ዝፈትዎ ዓይነት ወርቂ ባህል 18 እዩ። ናብ ድሌትካ ዓይነት ዲዛይን ቀይርካ ትሰርሖ ብዙሕ ዓይነት ሕብሪ ዝህብ ለስላሳ ብጣዕሚ ደስ ዝብሃሊ ማራኺ ወርቂ እዩ ማለት እዩ። እሱ በዓል 18 ካራት እዩ። በዓል 18 ካራት ብናይ ኢትዮጵያ ገንዘብ ብናይ ብሔራዊ ባንክ ዝወፀ ንሓንቲ ግራም ወርቂ ብ18,240 ክሽየጥ ከሎ ብናይ ኣሜሪካ ዶላር ከዓኒ ብ115.88 ሳንቲም ዶላር እዩ ክሽየጥ ውዒሉ ዘሎ። በዓል 18 ካራት ቆንጆ እዩ እንተልኪ ክንደይ ዝኣክል ፐርሰንት ወርቂ ንጽህና ስለዝሓዘ እዩ ተልኩም ደሞ ብጣዕሚ ዝገርም ካብ 71 እስካብ 72% ንጹህ ወርቂ ዘለዎ እዩ። እዚ ማለት ካብ 175% ንጹህ እዩ። እቲ 28% ደሞ ካሊእ ዓይነት ማዕድናት ሓዊሶም ይሰርሕዎ ኣለዉ። ስለዚ ንጹህ እዩ ድማ 18 ካራት ብጣዕሚ ሰብ ዝፈትዎን ተመራፂ ዝኾነ ማለት እዩ ክብራት ኣሕዋተይ እና ዋግኡ እውን ብ18,240 ብናይ ኢትዮጵያ ገንዘብ ብናይ ኣሜሪካ ዶላር ከዓኒ ብ115.88 ሳንቲም ዶላር እዩ ክሸጦ ውዒሉ ዘሎ ብናይ ብሔራዊ ባንኪ እዚ እና ደግሞ ናይታ ወርቂ ጥረ ገንዘብ ናብ ምንም ዓይነት ዲዛይን ዘይተቐየረት ወርቂ እያ ማለት እዩ። ኣብዚ ልባት ክገብሩ ኣለኩም ምክንያቱም ኣብ ደገ ኸይድኩም ክንድዚ እንድዩ ገለ ኢልኩም እንታንጨቅጭቅ ከይፍጠር ምስቲ ናይ ግሊ ወርቂ ማለት እዩ። ምክንያቱም ንሳቶም ካብ ሓንቲ ግራም 4,5,6,000 ወሲኾም እዮም ዝሸጥዎ። ቀፂልና ንሪኦ በዓል 19 ካራት ክኸውን በዓል 19 ካራት ብናይ ብሔራዊ ባንኪ ዝወፀ ዋጋ ንሓንቲ ግራም ወርቂ ብናይ ኣሜሪካ ዶላር ብ122.35 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓኒ ብ19,260 እዩ ክሽየጥ ውዒሉ ዘሎ ማለት እዩ። ክብራት ኣሕዋተይ ቀፂልና ንሪኦ በዓል 20 ካራት ክኸውን በዓል 20 ካራት ብናይ ኢትዮጵያ ብሔራዊ ባንኪ ዝወፀ ዋጋ ንሓንቲ ግራም ወርቂ ብናይ ኣሜሪካ ዶላር ብ128.95 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓኒ ብ22,700 እዩ ክሽየጥ ውዒሉ ዘሎ ናይታ ወርቂ ጥረ ገንዘብ ብቻ ማለት እዩ። ቀፂልና ንሪኦ ድማ ካብ 18 ካራት ቀፂሉ ብጣዕሚ ተፈታዊ ዝኾነ ብዓለም ደረጃ ማለት እዩ በዓል 21 ካራት እዩ ክኸውን 21 ካራት ናይቲ ወርቂ ንጽህና እንታይ ዝኣክል ንጹህ ወርቂ ተልኩን ብጣዕሚ ዝገርም ካብ 87.05% ንጹህ ወርቂ ኣለዎ 2.95% ድማ ካሊእ ዓይነት ማዕድናት ሰሪሕካ ዝሕወስ ኮይኑ ናይዚ ዋጋ ብናይ ኣሜሪካ ዶላር ብ134.96 ሳንቲም ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓኒ ብ21,280 እዩ ክሽየጥ ውዒሉ ዘሎ። ደቂ ዓበይቲ ወይ ማሕረይ ብምቕፃል ንሪኦ በዓል 22 ካራት ክኸውን 22 ካራት ብናይ ኢትዮጵያ ብሔራዊ ባንኪ ዝወፀ ዋጋ ናይ ሓንቲ ግራም ወርቂ ብናይ ኣሜሪካ ዶላር ብ141.63 ሳንቲምን ክሽየጥ ከሎ ብናይ ኢትዮጵያ ገንዘብ ከዓኒ ብ22,300 እዩ
ክሽየጥ ውዒሉ ዘሎ ማለት እዩ ቀፂልና ንሪኦ በዓል 23 ካራት ይክኸውን 23 ካራት ብናይ ኢትዮጵያ ብሔራዊ ባንኪ ዝወፀ ዋጋ ለሓንቲ ግራም ወርቂ ብናይ አሜሪካ ዶላር ብ148 ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓኒ ብ23,900 እዩ ክሽየጥ ውዒሉ ዘሎ ማለት እዩ ቀፂልና ንሪኦ በዓል 24 ካራት ይክኸውን 24 ካራት ብናይ ኢትዮጵያ ብሔራዊ ባንኪ ዝወፀ ዋጋ ብናይ አሜሪካ ዶላር ማለት እዩ ክብራት ኣሕዋተይ ብ148 ዶላር ክሽየጥ ከሎ ብናይ ኢትዮጵያ ገንዘብ ከዓኒ ብ23,900 እዩ እዚ ናይ 23 ካራት እዩ 24 ካራት ከዓኒ ወይ ከዓ በዓል ሓደ ውቅዒት ዝበሃል ንሓንቲ ግራም ወርቂ ብናይ ብሔራዊ ባንኪ ማለት እዩ ብናይ አሜሪካ ዶላር ብ154.23 ሳንቲም እዩ ክሽየጥ ውዒሉ ዘሎ ብአሜሪካ ዶላር ማለት እዩ ናይ ሎማዓንቲ ዝነበረ ዋጋ ወርቂ ከምዚ ይመስል ነይሩ ብዙሕ ዝተጋነነ ወሰኽ እውን የርእየና ቆንጆ ዕዳጋ እዩ እኒሄ ንስኹም ከ ሓሳብ ርኢቶኹም እንታይ እኒሄኩም ንዝብለ ኮሜንት ፃሓፉለይ ንዓይ ክትረኽቡ ትደልዩ ደሞ ብ09596159 ኢልኩም ብቐጥታ መስመር ወይ ከዓ ብቴሌግራም ክድውለይ ትኽእሉ ኢኹም እስካብ ቪድዮ ፍጻመ ንዝተኸታተልኩምኒ ካብ ልብና መስገንኩ እየ ላይክ ሸር ሰብስክራይብ ምግባር ድማ ኣይትረስዑ ብጣዕሚ ኢና ንፈትወኩምን ንኽብረኩምን ሰሰናዩ ባይ ባይ ደቂ ዓበይቲ ወይ ማዕረ كاسيل كان